بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه، كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ተኸታተልቲ መደብ መቃስድ ስያም፣ ናይ ስያም ዕላማ ዝረኣናዮ፣ እንሻ ኣላህ ኣብዚ ደርሲ እዚ ንቕጽለሉ ካብቲ ዘቋረጽናዮ ክኸውን እዩ እንሻ ኣላህ። ኣብቲ ተቕዋ ኢልና እተፊቕና ኣብዚ ስያም እዚ ናቱ፣ ካብ ድጾምና ኣላህ ስብሓን ወተዓላ ምጻምና ምጥማይን ምጽማእን ዘይኮነሲ ካባና ዝደልዮ ተቕዋ ክንውስኽ እዩ። ስለዚ እዚ ተቕዋ እዚ ከመይ ጌርና ንውስኽ፣ ከመይ ጌርና ንረክብ ንዝብል ሕቶ ብዝሓለፈ ትምህርትና እንሻ ኣላህ ዝጀመርናዮ ርኢና ነርና። ሓደ ካብቲ ተቕዋ ዝሕግዙና ነገራት እንታይ ኢልና ነርና? ነዓም፣ እቲ ክብረት፣ እቲ ዓዚማ፣ እቲ ረመዳን ክኣቱ እንከሎ ብጽቡቕ ንያ፣ ብጽቡቕ ተበግሶ፣ ብጽቡቕ ሓጎስ፣ ብድልየት ተቐባልነት ክልወጥ ኢልካ፣ ተቕዋ ክረክብ ኢልካ፣ ተሪር ዝኾነ ውሳነ ወሲንካ ናይ ምቕያር በዚ ዓይነት እዚ ተበግሶ ክትጅምሮ እቲ ስያም ሓደ ካብቲ ተቕዋ ክንረኽቦ ንኽእል። ካልኣይ፣ እቲ ኣካላውን ውሽጣውን ስያም ሓደ ኩሉ ክጸውም፣ እቲ ኣካላት ናትና ከምቲ ከብድና ካብ ዝስተይን ካብ ምግብን ስምዒት ንጾሞ፣ ሃከዛ እቲ ዓይንና ክጸውም፣ እቲ ልብና ክጸውም፣ ወቲ እዝንና ክጸውም፣ እቲ መልሓስና ክጸውም ኢልና። ወከዛሊክ ኢኽላእ እቲ ተዕዚም ኢልና ነርና፣ እቲ ክብረት ነቲ ስያም ዘለና ዘኽበሮ ብዒባዳ ይመልኦ፣ ዘየኽበሮ ነዚ ስያም ከኣኒ እንታይ ይገብሮ? ከምቲ ጾመን ደይጾመን ብዙሕ ንዕኡ ፍልልይ ዘይብሉ ዓይነት ኮይኑ፣ እቲ ስያሙ እንታይ ይገብር? የሕልፎ ማለት እዩ። ወከዛሊክ ሙታብዓ ኢልና ነቢ ዓለይሂ ሰላቱ ወሰላም ክንክተል ከም ዘለና፣ ሊኣኑ ኩሉ ግዜ ኣልኢኽላስ ወልሙታብዓ ኣብ ዝኾነ ዓመል፣ ኣብ ዝኾነ ጽቡቕ ስራሕ ኣላህ ስብሓን ወተዓላ ክቕበለልና እንተ ደኣ ደሊና፣ ክልተ ግዜ፣ ክልተ ነገር ኩሉ ግዜ ኣብ ልብና ክንገብረን ኣለና። ሓደ ንረቢ ስብሓን ወተዓላ ኢልና ክንሰርሕ ኣለና እቲ ስራሕ እንገብሮ። ካልኣይ ከኣኒ ናይ ነቢ ዓለይሂ ሰላቱ ወሰላም ኣሰር ክንክተል ኣለና። ሊኣኑ እቲ ዝበለጸ ዒባዳ ተቐባልነት ዝገበሮ ኣላህ ስብሓን ወተዓላ ዝኣዘዞም፣ ካብ ደቂ ሰባት ኩሉ ፈሪሆም ጽቡቕ ስራሕ ዝሰርሑ ኣብዚ ዱንያ ነቢ ዓለይሂ ሰላቱ ወሰላም ስለ ዝኾኑ፣ ኢነ ለኩም ፊ ረሱሊላሂ ኡስወቱን ሓሰና፣ ነቢ ዓለይሂ ሰላቱ ወሰላም ከኣኒ ክንክተል ኣላህ ስብሓን ወተዓላ ስለ ዝኣዘዘና፣ ኣብቲ ስያም ከኣ ከመይ ይጾሙ ነይሮም፣ ከመይ ይፍጥሩ ነይሮም ክንመሃር፣ እቲ ሰሒሕ ዝመጸ ፍቅህ ናይ ስያም፣ ወከዛሊክ ከኣኒ እቲ ተግባር ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም። እዚ ከኣ ካብቲ ሓደ እቲ ተቕዋ ክንረኽበሉ ንኽእል ኣብቲ ስያምና እዩ ማለት እዩ። ሎም መዓልቲ ንቕጽለሉ እንሻ ኣላህ ራብዓይ ነጥቢ ፈዳኢል ኣስያም። ከም ዝፍለጥ ወዲ ሰብ ካብ ዝኾንና ሓደ ነገር ፍጥረት ኣሎ፣ ጅቢላ ኣሎ። ሓደ ሰብ እንተ ደኣ ክንድዚ ደሞዝካ ሰሪሕካ ከምዚ ክትረክብ ኢኻ፣ ናይዚ ናይ ዓስብኻ ክንድዚ እዩ፣ ክንድዚ ዶላር፣ ክንድዚ ሪያል፣ ክንድዚ ናቕፋ፣ ክንድዚ ብር እንተ ደኣ ተባሂልካ እንታይ ትኸውን? ትነሽጥ። ነቲ ጎል ኣለካ፣ ንስኻ ዕላማ ኣለካ፣ ነቲ ተባሂልካዮ ዘለኻ ምስ ሰማዕካ ነቲ ነገር እንታይ ትኸውን? ትብገሰሉ፣ ጽቡቅ ጌርካ ትሰርሓሉ፣ ነቲ ደሞዝካ ደሊኻ። ነቢ ዓለይሂ ሰላቱ ወሰላም ከኣ ካብ ሱቕ ኢሉ እዮም ኣይኮኑን ኣብ ዝኾነ ዒባዳ ፈዳኢል ኣዕማል ነጊሮምና። ሊኣኑ እቲ ልብና ምእንቲ እንታይ ምስቲ ዓመል ዘሎ ከተሓሕዙና፣ ከህርፉና፣ ናብቲ ነገር ክንበገስ፣ ክንሃርፍ፣ ክንሰርሕ ከም ወዲ ሰብ ናይ ግድን ስለ ዝኾነ፣ ዝፈትዎ ስለ ዝኾነ ወዲ ሰብ ኮይኑ፣ ከምዚ እንድሕር ጌርካ ከምዚ ክትረክብ ኢኻ እንተ ደኣ ተባሂሉ ኣብቲ ነገር ይነሽጥ፣ ኣክቲቭ ይኸውን ማለት እዩ። ስለዚ እቲ ፈዳኢል መጺኡ ዘሎ ኣብ ስያም ከኣ ክንፈልጥ እንተ ደኣ ፈሊጥና፣ እንሻ ኣላህ ኣብዚ ስያም እዚ እንታይ ክንከውን ክንነሽጥ ኢና ማለት እዩ። ብጽቡቅ ጌርና፣ ብጽቡቅ ልቢ፣ እንታይ ጌርና፣ ሞራል ጌርና ክንኣትዎ ኢና ማለት እዩ። ነቢ ዓለይሂ ሰላቱ ወሰላም እንታይ ኢሎም في حديث صحيح؟ من صام يوما في سبيل الله باعد الله وجهه، ሱብሓነላህ። እዚ ኣብ ረመዳን ኣይኮነን። ሓደ ሰብሲ ኣብ ናይ መንገዲ ናይ ረቢ ሶኒ፣ ሓሙስ፣ ኣያምል ቢድ፣ የውም ዓረፋ ንረቢ ኢልካ ክትጸውም፣ እዚ ሓደ መዓልቲ ዝጾመ ሰብሲ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣብ መንጎኻን ኣብ መንጎ ሓዊ ጀሃነም ዘሎ 70 ዓመት የርሕቐካ። ሓንቲ መዓልቲ ስያም is equal to 70 ዓመት ካብ ሓዊ ጀሃነም ትርሕቕ። ሱብሓነላህ። እዚ ሰሚዕካ ከመይ ጌርካ ኮፍ ትብል ማለት እዩ? ኣብ ረመዳን ክኸውን ከሎኸ? ኣብ ረመዳን ከኣ ዝበለጸን ዝተዓጻጸፈን፣ ለኣኑ እንታይ እዩ? ዋጅብ ፈርድ ስለ ዝኾነ፣ ኣላህ ስብሓነሁ ወተዓላ ከኣ ነቲ ፈርድ ይፈትዎ ስለ ዝኾነ፣ እቲ ናቱ ዓስቢ ከኣኒ فإنه لي وأنا أجزي به፣ ናይ ረመዳን እንታይ እዩ? ያኒ ክፍሊት የብሉን፣ ብጀካ ረቢ ስብሓነሁ ወተዓላ እዩ እንታይ ዝህበካ እቲ ዓስቢ ናቱ። ብቁጽሪ ዝግመት ኣይኮነን ናይ ስያም ኣጅሪ። ግን ሓደ መዓልቲ እንተ ደኣ ጼምካ ኣብ መንጎኻን ኣብ መንጎ ሓዊ ጀሃነም 70 ዓመት። ስለዚ ናይ መጀመርያ መዓልቲ እንሻ ኣላህ ምስ ጾምና ከነፍጥር እንከለና፣ ኣልሓምዱሊላህ፣ ኣንታ ረቢ ዝወፈቕካኒ፣ ኣብ መንጎይን ኣብ መንጎ ሓዊ ጀሃነም እኮ 70 ዓመት ርሒቐ ኣለኹ፣ ኣብ ልብና ከነምጾ ኣለና። ካልኣይ መዓልቲ ኣልሓምዱሊላህ 70፣ ያኒ 140 ዓመት ርሒቐ ኣለኹ። ሳልሳይ መዓልቲ 210 መዓልቲ ርሒቐ ኣለኹ ካብ ሓዊ ጀሃነም። ሱብሓነላህ። ከምዚ እናበልና ክንጸውም እንከለና፣ ከነፍጥር እንከለና፣ ነዚ እንዳዘከርና እንታይ ንገብር ማለት እዩ? ምስቲ ነቢ ዓለይሂ ሰላቱ ወሰላም ዝነገሩና፣ ዋዕድ ዝነገሩና፣ ጥርጥር ዘይብሉ ሓቂ ዝኾነ ናይ ነቢ ዓለይሂ ሰላቱ ወሰላም ትምህርትን ሓበሬታን ንዕኡ ከኣኒ ኣሚንና ኣብ ልብና ጌርና ነዚ ስያም እዚ ክንገብሮ እንከለና ኩሉ ግዜ እንታይ ንኸውን? ነሻጥ ንረክብ ማለት እዩ። እዚ ስያም እዚ ኣብ ከብዚ ከብጽሓኒ እዩ ኢልና እንታይ ነስተሽዕር ብፈዳኢል፣ እቲ ጥቕሚ ዘለዎ፣ እቲ ደረጃ ላዕሊ ዘለዎ፣ እቲ ሓደ ካብቲ እቲ ተቕዋ ናይ ምሕቃቕ ዓቢ ዝሕግዘና ነገር ማለት እዩ። እንተ ደኣ ርኢና፣ من صام رمضان إيمانا واحتسابا፣ ነቢ ዓለይሂ ሰላቱ ወሰላም እንተ ደኣ እዚ ሰሚዕና፣ እዚ ተማሂርና፣ ስለዚ ነቢ ዓለይሂ ሰላቱ ወሰላም እንታይ ኢሎምና? من صام رمضان إيمانا واحتسابا غفر له ما تقدم من ذنبه። ስለዚ እቲ ኢማን፣ እቲ ረቢ ስብሓን ወተዓላ ኣዚዝልካ ዘሎ፣ ኣላህ ስብሓን ወተዓላ ኣዘ ፈጣሪ ንሱ ናቱ ትእዛዝ ኣብ ቁርኣን፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። ነዚ ኣሚንካ ስያም ጌርካ፣ واحتسابا፣ ኣጅሪ ኣለኒ፣ واحتسابا፣ ሙምኪን ሽግር ከጋጥመካ ከሎ ክትጸምእ እንከለኻ፣ ክትጠሚ እንከለኻ፣ እንሻ ኣላህ ቀሪበ እየ፣ ንረቢ ስብሓን ወተዓላ ኣዚዝኒ ስለ ዝኾነ፣ ትእዛዝ ናቱ የኽብር ስለ ዘለኹ ኢልካ ሰብሪ ክትገብር እንከለኻ፣ እሕቲሳብ ክትገብር እንከለኻ፣ እቲ ዓስቢ ናትካ እንታይ ክኸውን እዩ? غفر له ما تقدم من ذنبه። እቲ ወንጀል ናትካ ኩሉ ይመሓር። መን ኣሎ ዘይደሊ? ኩልና ንደሊ ያ ረብ። ስለዚ እዚ ስያም እዚ ነዚ ኣብ ልብና ጌርና፣ እዚ ዓይነት እዚ ስያም እዩ ዝመጻና ዘሎ ኢልና እንታይ ክንሓስቦን ኣብ ልብና ክንገብሮን ኣለና ማለት እዩ ኩሉ ግዜ። يقول عليه الصلاة والسلام: ولخلوف فم الصائم أطيب عند الله من ريح المسك። ሱብሓነላህ። እቲ ከብድና ካብ ምግቢ ምስ ረሓቐ፣ ጥርሑ ምስ ኮነ፣ ያዕኒ ወዲ ሰብ ስጋብ ዝኾንካ ምግቢ ድሕር ደየሎ ኣብ ስቶሞክኻ ዝኾነ ካብ ኣፍካ ዝወፅእ ፅቡቕ ዘይኮነ ጨና እዩ ዝወፅእ። ግን እዚ ጨና እዚ ኣብ እንዳ ረቢ ስብሓን ወተዓላ ንዓና ሕማቕ ኮይኑ ዝረኣየና፣ ንረቢ ግን ካብ ሚስክ እቲ ዝበለፀ ጨና፣ እቲ ዝጠዓመ ጨና፣ ካብኡ ንላዕሊ እዩ እቲ ጨና። ከመይ ማለት እዩ? ንምንታይ እቲ ብዚ ጨና እዚ፣ ንምንታይ ኢኻ እዚ ኮንካ ዘለኻ ብኣፍካ? እንታይ እዩ እቲ ሰበቡ? እንታይ እዩ ምኽንያቱ? እዚ ናይ ረቢ ስብሓን ወተዓላ ትእዛዝ ስለ ዘኽበርካ እዩ። ስለ ድጾምካ፣ ምግብን መስተን ካልእ ከኣኒ ስለ ዝተቖጠብካ። ስለዚ በዚ ሪዛልት፣ በዚ ውፅኢት ወላ ሕማቕ እንተ ደኣ ኣጋጢሙና ኣላህ ስብሓን ወተዓላ ይፈትዎ። ንምንታይ? ብመንገዱ ስለ ዝኾነ፣ ኣብ መንገዱ ስለ ዝኾንካ፣ በቲ ናቱ ትእዛዝ ጌርካ ኣፍካ እንተ ደኣ ሕማቕ ጨንዩ፣ ስብሓንላህ፣ ኣብ እንዳ ረቢ ግን እቲ ዝዓበየ፣ እቲ ዝበለጸ ጨና እዩ። በል የውም ኣልቅያማ ባብ ረያን ዝበሃል ኣሎ። እዚ ባብ ረያን እዚ የድኹሉነ ፊህ ሳኢሙን፣ ዝጾሙ፣ ረመዳን ዝጾመ፣ ነዋፍል ዝጾመ፣ እዚ ብኣጠቓላይ ስያም ዝጾመ ሰብ በዚ ባብ ናይ ጀና ይኣቱ። قال عليه الصلاة والسلام: ومن كان من أهل الصيام دعي من باب الريان። በዚ ማዕጾ እዚ ይጽዋዕ፣ ባብ ረያን ዝተባህለ ነዚኦም ጸወምቲ ጥራሕ እዩ። ስለዚ ረመዳን መጽእ ኣሎ፣ ካብኣቶም ክንከውን ሓቀኛ ጸወምቲ፣ እቲ ኣካላትን እቲ ውሽጣውን እቲ ካብቲ ኣካላትና ክንጸውምን፣ እዚ እንተ ደኣ ጌርና የውም ኣልቅያማ በዚ ማዕጾ እዚ እንታይ ክንጽዋዕ ኢና ማለት እዩ። ስለዚ እዚ ካብቲ ጥቕምታት መጺኡ ዘሎ ነቢ ዓለይሂ ሰላቱ ወሰላም ዝነገሩና ኩሉ ግዜ እንታይ ኣብ ልብና ጌርና እዚ ኣጅሪ እዚ ኣሎ። ዝጾመ ሰብ ካብ ሓዊ ጀሃነም ይርሕቕ። ዝጾመ ሰብ እዚ ወንጀል ናቱ ይቕፈረሉ። ኣብ ረመዳን ዑተቃ ሚነ ናር ኣለዉ፣ ጸይሞም ዝወዓሉ። ኣብቲ ኩሉ ምሸት ኣላህ ስብሓን ወተዓላ ካብ ሓዊ ጀሃነም ነጻ፣ ያዕኒ፣ من زحزح عن النار وأدخل الجنة فقد فاز። እቲኣ ንደልያ ናይ መጨረሻ እንታይ እያ? ንሳ እያ። ካብቲ ዝንፈርሖ ነገር ነጻ ምስ ተባህልካ፣ ወቲ ትደልዮ ከኣኒ እቲ ጀና፣ عرضها السماوات والأرض أعدت للمتقين። ኣላህ ስብሓን ወተዓላ ቀሪብዎ ዘሎ ናብኡ ኮይኑ እንድሕር ሰፈርና፣ እዚ እቲ ዓወት ዝበሃል ማለት እዩ። እዚ ኸኣ ኣብ ረመዳን ይመጽኣና ኣሎ። ሓቀኛ ጸወምቲ ስያም እንተ ደኣ ጌርና፣ ኣላህ ስብሓን ወተዓላ እቲ ፈዳኢል ዘሎ ኣብ ስያም ኩሉ ግዜ ኣብ ልብና ጌርና ምስኡ ህይወትና ኣብቲ ረመዳን ምስኡ ክንከይድ እቲ ዝዓበየ ኣብቲ ነሻጣ ይውስኸልና። ያኒ ሞር ዒባዳ ንክንገብር እቲ ዝድለይ ካባና እቲ ስያም ሞር ፎከስ ክንገብረሉ ኣላህ ስብሓን ወተዓላ እቲ ኣጅሪ ተዋሂብዎ ዘሎ ንዕኡ ክንመሃር፣ ንዕኡ ኸዓ ክንዝክር፣ እዚ ኸዓ ካብቲ ሓደ ናብ ተቕዋ ክንረክብ ዝሕግዘና ነገር ማለት እዩ። ሓምሻይ፣ ሙጃሃደት ነፍስ፣ ሙጃሃደት ነፍስ ወሰብር። ኣብ ስያም ሙጃሃደት ነፍስ፣ ጠብዓን ነፍስና እንታይ እያ? ራሓ ትደሊ፣ ድቃስ ትደሊ፣ ብዙሕ ተዓብ ኣይትደሊን። ላ፣ ሙጃሃደት ነፍስ፣ ነፍስና እንታይ ክንገብር ኣለና? ክንጽዕር ኣለና። ያኒ ክንእድባ ኣለና። ብትኽክል ኣዘራርባ እንተ ደኣ ኮይኑ፣ እታ ዝለመደቶ ካብኡ ውጽእ ከነብላ ኣለና። ያኒ ብዙሕ ዝድቃስ ዝደለየት ድቃስ ኣውሕደላ። ወከዛሊክ ሕማቕ ዘረባ ዝለመደት፣ ሕሜታ ዝለመደት ካብ ሕሜት ኣቆጥባ። መልሓስካ ድላያ፣ ያኒ መእሰሪ ዘይብላ መእሰሪ ግበረላ። ንምንታይ እዚ ስያም እዚ ጁና፣ ነቢ ዓለይሂ ሰላቱ ወሰላም ኣሰውሙ ጁና ኢሎም። ጁና ማለት መከላኸሊ ማለት እዩ። ፊ ሪዋያ ጁነት ሚነ ናር፣ ካብ ሓዊ ጀሃነም የከላኽለካ እዩ እዚ ስያም እዚ። ብኻልእ ኣረዳድኣ ከዓኒ ኣሰውሙ ጁና ክብሉ ከለዉ ነቢ ዓለይሂ ሰላቱ ወሰላም ካብ ሕማቕ ነገራት ስያም እንከለኻሲ ንዓኻ ዘይምጥን ነገራት ክትገድፍ ማለት እዩ። ያኒ መዓሲ፣ ዝኑብ። ስያም እንከለኻሲ ኣብ ካልእ ዓመት ሙሉእ እቲ ማዕስያ ማዕስያ እንድዩ፣ እቲ ዝኑብ ዝኑብ እንድዩ። ግን ኣብ ስያም እንከለኻ ናይ ሳኢም ደረጃ ናቱ ላዕሊ እዩ። ስያም እንከለኻ ያኒ ኣይትጨማለቕ ብሕማቕ ዘረባ፣ ብሕማቕ ምርኣይ፣ ብሕማቕ ምስማዕ። ላ፣ እስኻ ጼምካ ኢኻ ዘለኻ። ሱብሓነላህ። ሳኢሙን እዚኦም ረቢ ስብሓን ወተዓላ ባብ ናቶም ንበይኖም ዘለዎም ሰባት እዮም። እቲ ናይ ረቢ ስብሓን ወተዓላ ትእዛዝ ኣኽቢርካ ዘለኻ እዩ። ስለዚ እዚ ደረጃ እዚ እቲኦም ዝቐረቡ ረቢ ስብሓን ወተዓላ ናብ ተቕዋ ዘመሓላልፈካ፣ ናብ ኣውልያ ዝወስደካ፣ እዚ ዓይነት እዚ ስታተስ ሒዝካ እንከለኻ ኣብ ታሕቲ ትውረድ። ብማዕና ነቢ ዓለይሂ ሰላቱ ሰላም ነዚ ክገልጹ እንከለዉ፣ ከረድኡና እንከለዉ እንታይ ይብሉ? فإذا كان صوم أحدكم فلا يرفث ولا يجهل። ስያም እንከለኻሲ ሕማቕ መልሓስ ኣይትዛረብ፣ ሰባት ኣይትጉዳእ፣ ኣይትጻረፍ፣ ኣይትሕመይ። እንተ ደኣ ሓደ ሰብ ኢሎም ነቢ ዓለይሂ ሰላቱ ወሰላም፣ فإن امرؤ شتمه فليقل إني صائم። ኣብ ስያም እንከለኻሲ ሓደ ሰብ ወይ ጸሪፍካ ወይ ክሃርመካ ወይ ሕማቕ ነገር ክገብረካ ደልዩ ኣይትመልሰሉ። ኣብ ዓድና ከም ዝበሃል እንታይ ይበሃል? ሓደ ጥዑይ ሰብ እንተ ደኣ ኮይኑ፣ ክቡር ሰብ እንተ ደኣ ኮይኑ፣ ሓደ ስዲ መጺኡ እንተ ደኣ መልሓሱ ኣንዊሕሉ፣ እዚ መዘናኻ ኣይኮነን፣ ነዚ መሊስካ ደይ እንታይ እዩ፣ ከምኡ ኢኻ ክትኸውን፣ እስከ ግደፎ፣ ሸለል በሎ ይበሃል። ወሃከዛ ስያም እንከለኻ ሓደ ሰብ እንተ ደኣ ጸሪፉካ ኢሎም ነቢ ዓለይሂ ሰላቱ ወሰላም፣ ዓብዪ ዘረባ ንገሮ። ኣላህ إني صائم፣ ኣነ ጾመኛ እየ ዘለኹ በሎ። ወላሂ እዚኣ ቃል እዚኣ እንተ ንፈልጣ ዕቤታ ዓባይ እያ። ያኒ ክምልሰልካ ክእል ነይረ፣ ግን እንታይ እሞ ኣነ ያኒ ኣብቲ ናትካ ደረጃ ኣይወርድን እየ። ስያም እየ ዘለኹ። ንረቢ ስብሓንሁ ወተዓላ እቲ ዝበለኒ ትእዛዝ እየ ዘኽብር ዘለኹ። ስብሓንላህ። ጁና ካብቲ ሕማቕ ነገር እንታይ እያ ትኽልክለካ ኣላ ማለት እዩ። ስለዚ እዚ ዓይነት እዚ ስልጠና ንወስድ ኣለና ማለት እዩ። እዚ ረመዳን እዚ ተድሪብ እዩ፣ ስልጠና እዩ፣ ያኒ ኤክሰርሳይስ እዩ፣ ያኒ ካምፕ እዩ ናይ ህይወት። ያኒ ካብቲ መልሓስና ከመይ ጌርና ሕጂ ጸሪፉካ ከሎ፣ ንዓኻ ዝጎድእ ኢሉካ እንከሎ፣ ኣብዚ ስያም እዚ ነብስኻ ትቋጻጸር ኣለኻ። ነቢ ዓለይሂ ሰላቱ ወሰላም ይነግሩና ኣለዉ፣ فليقل إني صائم፣ ኣነ ጾመኛ እየ ዘለኹ ኢልካ ኣሕልፎ፣ ሸለል በሎ፣ ኣይትገደሰሉ፣ ኣይትመልሶ፣ ኣብቲ ንሱ ወሪድዎ ዘሎ ምስኡ ኣይትውረድ። ያ ሰላም። እንተ ደኣ ኣብ ረመዳን ከምዚ እንተ ደኣ ተማሂርና፣ ከምኡ ኢልና ክንከይድ ኢና ማለት እዩ። ስለዚ እቲ ተቕዋ ከምዚ ገይሩ እቲ ናትና ኣኽላቕ እንታይ ይገብሮ? ላዕሊ ይሰቕሎ ማለት እዩ። ብምቕጻል تهذيب الأخلاق። ኣብዚ ረመዳን እዚ እንታይ ንገብር? እቲ ጠባይና እንተ ደኣ ኣዕሪናዮ፣ እቲ ነፍስና እንተ ደኣ ኣዕሪናያ፣ እቲ ናብቲ ተቕዋ ናብ ምኻድ ቀረባ ይኾነልና ማለት እዩ። ከመይ? ሰብሪ፣ ሕልሚ ምግባር፣ ሰብሪ ምግባር፣ ስድቀን ሓቀኛ ምዃን፣ ከረመን ወፋእን፣ ያኒ ለጋስ ምዃን፣ እዚ ዝበሃልካዮ ከኣኒ ምግባር፣ ፕሮሚስ ዝኣተኻዮ ምትግባር። እዚ ኩሉ እዚ ኣብ ስያም እንተ ደኣ ጌርናዮ፣ በዚ እንተ ደኣ ተማሂርና እንታይ ንኸውን? እዚ፣ ነዓም፣ እዚ ኸኣ እንታይ ንኸውን? እቲ ተቕዋ ክንረኽቦ ወይ ከኣ ክንበጽሖ ይሕግዘና ማለት እዩ። ቀውል እብኒ ዓባስ፣ ነቢ ዓለይሂ ሰላቱ ወሰላም እንታይ እዮም ነይሮም ኢሉ? أجود الناس وكان أجود ما يكون في رمضان حين يلقاه جبريل። ነቢ ዓለይሂ ሰላቱ ወሰላም እንታይ ካብ ሕማቕ ናብ ጽቡቕ ኣይኮኑን፣ ሓሻ ሊላህ፣ ሓሻ። ነቢ ዓለይሂ ሰላቱ ወሰላም ኩሉ ግዜ ጽቡቕ እዮም ነይሮም፣ ግን ኣብ ረመዳን ዝበለጸ ይኾኑ ነይሮም፣ ይጓየዩ ነይሮም። ልክዕ ከም ምንታይ ኢሎም፣ ያኒ፣ ልክዕ ከም ምንታይ ኢሎም፣ ልክዕ ከምቲ፣ ያኒ፣ ንማይ ደመና ሒዛ እቲ ንፋስ ክመጽእ እንከሎ፣ ማይ ክወቅዕ እንከሎ፣ ያኒ፣ ዝሕል ዝበለ፣ ጥዑም ዝበለ ንፋስ፣ ያኒ፣ ከምኡ ነይሮም ኤግዛምፕል ክህብዎም ከለዉ። ንምንታይ እዩ ሲ እዚኣ ማይ እዚኣ እንተ ደኣ መጺኣ፣ እዚ ማይ እንተ ደኣ ወቒዑ እንታይ እዩ ዝገብር? ሰባት ማይ፣ ሓረስቶት ሓረስቶኦም እንታይ ይገብሩ? ዘራእቶም የስትዩ፣ ማይ ዝደሊ ከኣ ማይ ይሰቲ። እዚ ኩሉ በረካት ይወርድ ማለት እዩ። ነቢ ዓለይሂ ሰላቱ ወሰላም ከኣኒ ካብኡ ንላዕሊ እዮም ነይሮም። ሃብታም ድዮም ነይሮም ነቢ ዓለይሂ ሰላቱ ወሰላም? ላ ወላሂ። በት እንታይ ዘለና ገጽካ ኣብሪህካ ምዝራብ፣ ጥዑም ዘረባ ምዝራብ፣ ብዘለካ ሓገዝ ክትህብ፣ ቅርሺ 5 ሳንቲም ክትህብ፣ ናይ ግድን ኮነን ሃብታም ክትኸውን። ኣብዚ ረመዳን እዚ፣ እዚ ክንመሃር፣ ጁድ ክንመሃር፣ ከረም፣ ወፋእ፣ ሕልም፣ ስድቅ፣ ሓቀኛታት፣ ለጋሳት፣ ሓገዝቲ ንኣሕዋት፣ ጽቡቕ ዘረባ፣ ጽቡቕ መልሓስ ክንመሃር፣ እዚ ሓደ ካብቲ ናብ ተቕዋ ዘመሓላልፈና ነገር እዩ። እንሻኣላህ ገና ይመጻና ኣሎ። أسأل الله سبحانه وتعالى أن يوفقنا لما يحب ويرضاه. صل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.